سلام زي خبركم تخاتلتي نبراتن مرحتي مسواتي أكل مصنعتن مبراس حزب ትግራይ ሰራዊት ብልጽግናን ሰራዊት ኤርትራን መሬት ትግራይ ረመጽ ከም ዝኾኖም አገልግሎት ዲዳብሊው ሎሚ ሃብ ዘዳለው መደፍ ብምጥቃስ ኣብ ኩሉ ኩርናዓት ብዝወርዶ ዘሎ ኽሳራታትን ተሳዓርነትን ንምሽፋን ባዕሉ መምልሱ ዝፈጥሮም ድራማታትን ንዓለም ከታለልን እንተሃቀኑን ከም ዘይኮነሉ ዘሎ ብምርዳእ ብምኽንያት ዕድመን ጥዕናን ናብ ቅድመ ግንባር ክኸዱ ንዘይከኣሉ ኣብ ደጀን ዝነበሩ ገዳይም ተጋድልቲ ማሪኽን ቀቲልን ክብል ብፕሮፓጋንዳ ዝተመልአ ስሙዕ ለይ ይብል ከም ዘሎ ብምጥቃስ ነባራት ተጋድልትን ኣመራርሓን ዝነበሩ ስዩም መስፍን ኣባይ ፀሃየናስ إيسا ኣብ ክልል ትግራይ ሙሉ አገልግሎት መብራህትን ቴሌፎንን ከም ዘየሎ ነበርቲ ይዛረቡ ኣብ ትግራይ አገልግሎታት ኤሌክትሪክ ቴሌፎንን ኢንተርኔትን ዛጊት ካብ ዘይተመለሰሎም ከባቢታት እቶም ዝበዝሑ ኣብ ውሽጢ ዝቕጽሉ ሰሙናት ነቶም አገልግሎታት ክረኽቡ ምዃኖም ሓለፍቲ መብራህትን ኢትዮ ቴሌኮምን ይገልጹ እንተሃለዉ እኳ እዚ ግን መጠበርን ካብ ሕቶን ምህዳምን ከም ዝኾነ ነበርቲ ይዛረቡ ቅድሚ ክልተ ኣዋርሕ ኣቢሉ ኣብ ትክልል ጎንፂ ብሙሉእ ዝተዋረጹ አገልግሎታት ኤሌክትሪክ ቴሌፎንን ኢንተርኔትን ብኸፊል ዝተመለሰሎም ከባቢታት እንተሃለዉ እኳ ኣብ ብዙሓት ከባቢታት ግን ክሳብ ሎሚ እቲ አገልግሎታት ከም ዘይተመለአ እቶም ሓለፍቲ ኣረጋጊጾም ነቲ አገልግሎታት ብቕልጡፍ ምምላስ ዘይተኻለሉ ምኽንያት ድማ ኣብ ልዕሊ እቶም መሰረተ ልምዓት ትሕተ ቅርጺ ዝበጽሐ ዕንወት ኣዝዩ ከቢድ ብምዃኖም ኢሎም ዋና ፈጻሚት ስራሕ ኢትዮ ቴሌኮም ወይዘሮ ፍሬህይወት ታምሩ ብወገና ኣብ ልዕሊ መሰረተ ልምዓት ቴሌኮም ክልል ትግራይ ከቢድ ጉዳት ከም ዝበጽሐ ብምሕባር ክሳብ ሎሚ ስራሕቲ ጽገና ይካየድ ከም ዘሎ ገሊጻ እቲ ዘሎ ኩነታት ከም ልብኻ ተንቀሳቒስካ ኣብ ውሽጢ ሓጺር ግዜ ስራሕቲ ጽገና ንምክያድ ኣጸጋሚ ብምንባሩ ብቕልጡፍ ናብ ስራሕ ክእቶ ከም ዘይተኻለውን ተዛሪባ ወይዘሮ ፍሬህይወት ብሮድባንድ ኢንተርኔት ምጅማሩን አገልግሎት ባንኪ ብምጥቃስ እንተገልጸት እኳ ካብ ሰባት ብዝርከብ ዘሎ ሓበሬታ ኣብታ ከተማ አገልግሎት ኢንተርኔት ዝበሃል ከም ዘየለ የመልክት አገልግሎት ኃይል ኤሌክትሪክ ኢትዮጵያ ዘመሓደረ መካፈሊ መስመራትን ማእኸላት አገልግሎትን በውልጦፍ ናብ ረብሓ ብዘይ ምላሱ ንዕንወትን ንስርቅን ከም ዘጋጠሞም እቶም ነበርቲ እንተገለጹ እኳ መንግስቲ ዘድልዮ ነገር ብምዃኑ በውልጦፍ ከመዓራራይ ከም ዘይደልዩን ሓበሬታታት ንኽዕፈንን ከም ዝኾነ ይግለጽ أفغانستان طالبان አባላቱ ብዙሓት አንስቲ ከይምርዓው ትእዛዝ አመሓላሊፉ ሓላፊ ጣሊባን ሚስተር ሙላህ ካብ ጸላእትና ከቢድ ወቀሳ ይወርደና አሉ ብምባል ኩሎም መራሕቲ ሰራዊት ጣሊባን ከቢድ ገዝሚ ካብ ዝሓትት ክልተ ሰለስተ አንስቲ ምርዓው ንኽቁጠቡ ጻውዒት አመሓላሊፉ ኣብ እምነት ምስልምና ኣውዳት ክሳብ 4 አንስቲ ክምርዓው ሕጋዊ ፍቃድ ኣለዎም ስለዝኾነ ኣብ አፍጋኒስታንን ፓኪስታንን ከዓ ልሙድ ይጸኒሑ እቶም ብዙሓት አንስቲ ክምርዓው ዝደልዩ መራሕቲ ሰራዊት ንገዝሚ ዝኸውን ገንዘብ ክእክቡ ክብሉ ኣብ ዘይግባእ ብልሹና ከኣቱ ስለዝኽእሉ ነቲ ሽግር እቲ ንምቅላል እቲ ኣዋጅ ከም ዝተመሓላለፈ ካብ ምንጭታት ብዝተረኸበ ሓበሬታ ኣረጋጊጹ ኣብ አፍጋኒስታንን ፓኪስታንን እቲ መርዓ መታን ክጸንዕ ተባሂሉ ከም ገዝሚ ንስድራ ጓል ርብሕ ዝበለ ገንዘብ እዩ ዝወሃብ ኣብዚ እዋን እዚ መራሕቲ ጣሊባን ንመጻኢ ኩነታት እቲ ሃገር ብዝምልከት ምስ ፖለቲካውን መራሕቲ እቲ ሃገር ቀጻሊ ዝርርብ ይካየዱ ኣለዉ ኣባላት ጣሊባን ንገዝሚ ዝኸውን ገንዘብ ክእክቡ ኣብ ዝተፈላለዩ ብልሹና ይሳተፉ ኣለዎ ዝብል ክሲ ስለዝበዝሕዮም መራሕቲ ጣሊባን ነቲ ክልተ ሰለስተ አንስቲ ምርዓው ዝብል ነገር በአዋጅ ከልኪሎሞ ዘለው እቲ ፌርማ መራሒ ጣሊባን ሙላህ ሂባቱላህ ዘለዎ ክልተ ገጽ ኣዋጅ ብዙሓት አንስቲ ምምርዓው ኣይክልክልን እዩ
ይኹን እምበር ላዕለዎት መራሕቲ እቲ ሰራዊት ንገዝሚ ዝኸውን ገንዘብ ክኣኻኽቡ ኣብ ብልሽውና ይሳተፉ ምህላዎም ዝሕብር ወቀሳ ስለ ዝበዝሐ ሙላህ ይቡላ ሓደ ሰብ ንሓንቲ ሰበይቲ ዝብል ትእዛዝ ኣመሓላሊፉሎ እቲ ኣዋጅ እቶም ሓለፍቲ ሰራዊት ኣብ ሓንቲ ሰበይቲ እንተዳ ጸኒዖም ንገዝሚ ካልኦት ኣንስቲ ዝኸውን ገንዘብ ክእክቡ ኣብ ብልሽውና ንኸይቆማጥዑ ሓገዝ እዩ ዝብል መልእኽቲ ይርከቦ ይኹን እምበር ኣብቲ ኣዋጅ ኣብ ፍሉይ ኩነታት ደቂ ተባዕትዮ ካብ ሓንቲ ሰበይቲ ንላዕሊ ክምርዓው ከም ዝኽእሉ ዘፍቅር ጽሑፍ እውን ኣሎ እቶም ውላድ ዘይብሎም ወይ ድማ ወዲ ዘይወለዱን ሰባያን ዝሞታ ዝእትውን ከምኡውን እኹል ሃብቲ ዘለዎም ሰባት ብዙሓት ኣንስቲ ንኽምርዓው እቲ ኣዋጅ ኣይክልክልን ኢሉ ይኹን እምበር በቲ ረቋሒ ዝጽለዉ ወይ ነቲ ረቋሒ ዘማልኡ ሰባት ካልእ ክምርዓው ምዝደልዩ ኣቐዲሞም ምስ ሓላፊኦም ክረዳድኡን ፍቓድ ክረኽቡ ከም ዘለዎምን እቲ ኣዋጅ ይእዝዝ እቲ ኣዋጅ ኣብ ኣፍጋኒስታንን ፓኪስታንን ዝርከቡ ሓለፍቲ ጣሊባን ከም ዝበጽሖም እቲ ዝወጽእ ሓበሬታ የረድእ ሕብረት ኤውሮፓ ንኢትዮጵያ ክህቦ ሰሊዕዎ ዝነበረ ገንዘብ ኣቋሪጽዎ ሕብረት ኤውሮፓ ንሰብኣዊ ሓገዝ ዝኸውን ገንዘብ ናብ ክልል ትግራይ ኣትዩ ብዓይኑ ክርኢ ክሳብ ዘይከኣለ ንኢትዮጵያ ክህቦ ካብ ዝሃቀነ 88 ሚልዮን ዩሮ ከም ዝሂባ ሮይተርስ ሎሚ ኣብ ዓምዱ ኣስፊሩ ዋና ሓላፊ ጆሴፍ ቦሬል ኣብ ዝሃቦ ሓበሬታ ጠቅላይ ሚኒስትር አብይ አሕመድ ብምስምስ ሕጊ ምኽባር ዝተወልዐ ኩናት ደው ብምባል ነቲ ዓመት ዝተቐበሉ ናይ ኖቤል ሽልማት ብርግጽ ይግቦን ኣይግቦን ዝብል ሕጂ ብግብሪ ከረጋግጽ ይግባእ ክብል ሮይተርስ ጠቒሱ ጆሴፍ ቦሬል ቀጺሉ ሓገዝ ንኽንህብ ገሰ ሰብኣዊ መሰል ደው ከየበለን ናብቲ ቦታ ክንቀሳቐስ እንተዘይተኻኢሉ ሕብረት ኤውሮፓ ነቲ ዝሓሰቡ ረድኤትን ሓገዝን ክህብ ከም ዘይክእል ኣፍሊጡ ብዛዕባ እዚ ጉዳይ ናይ ፌደሪ መንግስቲ አብይ አሕመድ ዝኾነ ምላሽ ከም ዘይሃበ ሮይተርስ ሓቢሩ ብሄር መሰረት ዝገበረ ጎነት ጽቕትለት ሰፊሕ ዝምታ ጾታዊ ዓመጽ ብምስዳድ ስደተኛታት ናብ ኤርትራ ምምላስን ተኽሎ ገበናት ኩናት ከም ዝተፈጸመ ዝገልጹ ጸብጻባት ይበጽሑ ከም ዘለዉ ብምግላጽ ዋላ እኳ ልዕሊ 2.2 ሚልዮን ህዝቢ እቲ ክልል ካብ ኣባይቱ ተፈናቒሉ ህጹጽ ሓገዝ ዘድልዮ እንተኾነ ናብቲ ክልል ምእታው ተደሪቱ ምህላው ቦረል ገሪጹ ጆ ባይደን ቁጠባ አሜሪካ ንምብርባር ናይ 1.9 ትሪልዮን ዶላር ሓገዝ ሰሊዑ ምህላው ኣፍሊጡ ምሩጽ ፕሬዝደንት አሜሪካ ጆ ባይደን ነቲ ብለበዳ ኮሮና ቫይረስ ተሃስዩ ንዘሎ ቁጠባ ሃገሩ ንምብርባር ናይ 1.9 ትሪልዮን ዶላር ሓገዝ ሰሊዑ ምህላው ኣፍሊጡ ንሱ ነዚ ዘፍለጠ ዝመጽእ ሰሙን ስልጣን ተረኪቡ ስርሑ ቅድሚ ምጅማር እዩ እቲ ትልሚ ብባይቶታ ሃገር እንተጸዲቑ 1 ትሪልዮን ዶላር ንስድራ ቤታት ዝተሰልዐ ኮይኑ ነፍሲ ወከፍ አሜሪካዊ 400 ዶላር ክወሃብ እዩ እቲ ናይ ደገፈ ትልሚ 415 ቢልዮን ዶላር ነቲ ቫይረስ ኣብ ምቅላስ ከምኡን 400 ቢልዮን ዶላር ኣሽተዋኒናት ዝኸውን ሓገዝ ዝሓቆፈን እንኩላ እዩ ኣባል ዲሞክራት ጆ ባይደን ነቲ ልዕሊ 385,000 ኣሜሪካውያን ዝቐዘፈ ኮሮና ቫይረስ ከም ዝስዕሮ ተምባጽዩ ይርከብ ንሱ ኣብ ዝሓለፈ ዓመት ኣብ ዝገበሮ ዝነበረ ጎዝጓስ ምርጫ ነቲ ቫይረስ ኣብ መግታ ካብቲ ብዶናልድ ትራምፕ ዝተሰርሐ ዝሓሸ ነገር ክገብር ምዃኑ ተዛሪቡ ነይሩ ኣብዚ እዋን ምስ ኩነታት ኣየር ብዝተኣሳሰር ለበዳ ኮሮና ቫይረስ ኣብ ዝለዓለ ጥርዚ በጽሑ ይርከብ ብሓሙስ ካብ ዝነበረላ ከተማ ዊልሚንግቶን ደላዌር ኣብ ዝሃቦ መብርሂ ቅልውላው ዓሚቕ ሰብኣዊ ቃንዛ ኣስዒቡ ስለ ዘሎ ግዜ ክነጥፍእ የብልናን ድሕሪ ምባል ብወልጡፍ ዝግምቲ ክውሰድ ከም ዝግብኦ ኣረድዩ እቲ 20 ጥሪ ቃለ መሓላ ዝፍጽም ጆ ባይደን ሰንከልከል ምባል ክህሉ እዩ እንተኾነ ግና ብዛዕባ ዓወትናን ዝገጥመና ብድሆታትን ካባኻትኩምን ዝሓቦ ኣይክህሉን እዩ ክብል ተዛሪቡ ኣብታ ሃገር ከባቢ 11 ሚልዮን ሰባት ሽቕለት ኣልቦ ክኾኑን ከለዉ ነቶም ስራሕ ዝሰኣኑ ሰባት ዝወሃብ ደገፍ ሰሙናዊ ካብ $300 ናብ $400 ክብ ዝብል ኮይኑ ክሳዕ መስከረም ዝቕጽል እንኮላ እዩ እቲ ንኣሜሪካውያን ብቐጥታ ክወሃብ ተወጢኑ ዘሎ $400 ኣብ ርእሲ እቲ ኣብ ዝሓለፈ ወርሒ ዝጸደቐ ናይ $600 ድጋፍ እዩ ክኸውን ብዘይካዚ እቲ ንሰዓት ዝኽፈል ዝተሓተ ደሞዝ ካብ $15 ብዕጽፊ ክውስኽ እቲ ምሩጽ ፕሬዝደንት ንባይቶ ማለት ንኮንግረስ ክሓትት እዩ ኣባላት ሰልፊ ሪፖብሊካን ነቲ ኣሜሪካ ለበዳ ንምቁጻር ኣትያቱ ዘላ ትሪልዮናት ዕዳ መሊሱ ዘጋድድ ውጥን ዘይቕበልዎ ዋላ እኳ እንተኾነ ንኽልቲዩ ክፍልታት ባይቶ ዓብሊሎም ዘሎ ዲሞክራት ክድግፎ ትጽቢት ይግበር ምስ ናዕቢ ካፒቶል ብዝተሓሓዘ ክስቕሪብሉ ዘሎ ትራምፕ መዓስ ምዃኑ እኳ እንተዘይተፈልጠ ጉዳዩ ኣብ ላዕለዋይ ባይቶ ማለት ሴኔታ ክስማዕ እዩ እዚ ድማ ካብ ኣጀንዳታት ባይደን ኣቓልቦ ክሰልፍ ምዃኑ ይግለጽ ን35 ዓመታት ንኡጋንዳ ዝመርሐ ዩዌሪ ሙሴቬኒ ኣብቲ ምርጫ ተዓዊቱ ን35 ዓመታት ንኡጋንዳ ዝመርሐ ፕሬዝደንት ዩዌሪ ሙሴቬኒ
ኣብቲ ምርጫ 59 ካብ 100 ዝተጸጋግዐ ዓብላሊ ድምጺ ብምርካብ ከም ዝተዓወተ ኮሚሽን ምርጫ ናይቲ ሃገር ዕላው ገይሩ ኣብቲ ምርጫ ዝተኣከበ 58.64 ሚእታዊት ብምርካብ ን4 ዓሰርታት ዝመልእ ነቲ ሃገር ንምምራሕ ዝኽእሉ ውጽኢት ከም ዝኾነን ቀንዲ ተወዳዳሪኡ ፍሉጥ ሙዚቀኛን ፖለቲከኛን ኪዩጋሊ ቦቢ ዋይን 34.83 ሚእታዊት ድምጺ ብምርካብ ካልኣይ ኮይኑ ኣብቲ ምርጫ ድምጺ ዝሃቡ 57.22 ሚእታዊት ጥራይ ከም ዝኾነ ካብቲ ከባቢ ዝወጽእ መረዳእታ የመላኽት ናይቲ ድምጺ መሃብ ኣብ ሐሙስ ምሽት ተቆጺሩ ክሳብ ዓርቢ ዝቐጸለ ከም ዝኾነውን ተጠቒሱ ኣብቲ ክሳብ ዓርቢ ረፋድ ዝነበረ ድምጺ ንተቐናቃኒኡ ቦቢ ዋይን ብገፊሕ መሪሕዎ ከም ዝነበረ ተጠቒሱ ዝኸበርኩም ተኸታተልቲ በኢን-ቲቪ ሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለዝጽናሕኩም ብልቢ ነመስግን ሰናይ ንዓኹም